ከረን ሓንቲ ካብ ትሽዓተ ንኡሳን ዞባታት ዞባ ዓንሰባ ኮይና፣ ብኣኽራናትን ስንጭሮታትን ዝተኸበት ትሕተ ቅርጺ ትውንን። ሓደ ካብቶም ዓበይቲ ወሓይዝ ሃገርና ዝኾነ ሩባ ዓንሰባ፣ ብወሰናስን እዛ ከተማ ዝሓልፍ ብምዃኑ፣ ንጸጋማይ እዛ ከተማ ንምውሓስ እወታዊ ተራ እዩ ዝጻወት። እቶም ብዝተፈላለየ መኣዝን ዝመጹ ወሓይዝ ብኽልተ ሸነኽ ናብ ሩባ ዓንሰባን ሩባ ዳዕሪትን ይፈሱ። ብሩባ ጥንቁላሓስ ኣቢሎም ድማ ናብ ሩባ ጋሽ ባርካ ይጽንበሩ። ምንጪ ማይ ናይዛ ከተማ ካብ ሩባ ዓንሰባ ወይ እውን ሩባ ዳዕሪት ኮይኑ፣ ኣብ ግዜ መግዛእቲ ኢጣልያ ብ1920 ከም ዝተመስረተ እዩ ዝንገረሉ። ዕዙዝ ሰላምታና ይብጻሕኩም። ኣብ ርሑቕን ቀረባን ብምዃን ፈነወ ድምጺ ሓፋሽ ኤርትራ ኣገልግሎት ትግርኛ ኣብ ምክትታል እትርከቡ ዝኸበርኩምን ዝኸበርክንን ሰማዕትና፣ ንሎሚ ኣተኩሮና ናብ ኣገልግሎት ቀረብ ማይ ከተማ ከረን እዩ ኣቢሉ ዘሎ። ንሓፈሻዊ ድሕረ ባይታን ንጥፈታትን እዚ ትካል ሰፊሕ መብርሂ ዝሃበና ኣቶ ኣብርሀ ግርማጼን ኣካያዲ ስራሕ ኣገልግሎት ቀረብ ማይ ከተማ ከረን እዩ። ንኣቶ ኣብርሀ ግርማጼን ንስለ ግዜኡ ብስመይን ብስም ሰማዕትናን እናመስገንኩ፣ ንምሉእ ትሕዝቶ እዚ መደብ ክትከታተሉ እናዓደምኩ ምሳኹም ዝጸንሕ ቤትኤል ሰሎሙን እየ ካብ ኣገልግሎት ዜና ዞባ ዓንሰባ። መበገሲ ዕላልና እምበኣር ምንጪ ማይ ከተማ ከረን ካበይ እዩ ዝብል እዩ ክኸውን። መጀመርታ የቐንየለይ ነዚ ዕድል ዝሃብኩምኒ ብስም ትካል ኣገልግሎት ቀረብ ማይ ከተማ ከረን ከመስግን እደሊ። ቀጺለ ምሉእ ስመይ ኣብርሀ ግርማጼን ይበሃል። ኣብዚ ትካል ከኣ ከም ኣካያዲ ስራሕ ጨንፈር ኣገልግሎት ከተማ ከረን እየ ማለት እዩ። ከረን ናይ ብሓቂ ብዝተፈላለዩ ሽንጭሮታት ወይ ከኣ ናይ ኣወሓይዝ ቦታታት ዕድላት ዘለዋ፣ ኣብ ገማግም ሩባታት ሩባ ዓንሰባን ካልኦትን ተደኲና ስለ ዘላ፣ እኹል ዝኾነ ማይ እዩ ዝሓልፋ ማለት እዩ። እዚ ሎሚ ንጥቀመሉ ዘለና ምንጪ ማይ ከተማ ከረን ዘገልግሎ ዘሎ ፕሮጀክት ዓንሰባ ዝተሰምየ ኣብ 1996 ሰሪሑ ብኡ ኢና ኣገልግሎት ዝወሃብ ዘሎ። ብሰፊሑ ናይ ምሕደራ ኩነታት ናይዚ ኣገልግሎት ቀረብ ማይ ከተማ ከረን ካብ ግዜ ናብ ግዜ ካብን ናብን እናበለ ክመጽእ ዝጸንሐ እዩ። ብፍላይ ካብ 1920 ክሳብ 1950 ን30 ዓመታት ዝኸውን ብናይ ብሕቲ ባስታቶት ዝተባህለ ኢጣልያዊ ካብ ምንጪ ማይ ሩባ ዓንሰባ ብትሽዓተ ዔላታት እዩ ተበጊሱ። እቲ ክብገስ ከሎ ምሕደራዊ ታሪካዊ ከምኡ እዩ ጸኒሑ፣ ብከምኡ ኢና ከዓ ንፈልጦ። ካብ 1951 ክሳብ 57 ን6 ዓመታት ድሕሪ እቲ ናይ ባስታቶት ድማ ብማሕበር ተጠርኒፎም ኣገልግሎት ዝህቡ ዝጸንሑ ማሕበር ዕጣን እውን ከም ዝመሓደር ተገይሩ፣ እሱ እውን ካብቲ ናይ ሩባ ዓንሰባ ምንጪ ዝነበረ ተወሳኺ ድማ ዲጋ ሽታፍ ተሰሪሑ ንህዝቢ ኣገልግሎት ብውሑዳት ሰባት፣ ብውሑዳት ዓማዊል ኣብቲ ግዜ እቲ ዝነበሩ ኣገልግሎት ይህብ እዩ ጸኒሑ። እቲ ምንጪ ማይ ከምዚ ኢሉ እዩ ዝብገስ ካብቲ ነዊሕ እዋን። ድሕሪኡ 96 መጽናዕቲ ተገይሩ፣ ናጽነት መጺኡ፣ ህዝቢ ከተማ ከረን ካብ ከባቢኡ ምስ ናይ ጸቕጢ ባዕዲ ናይ ጸላኢ ዝነበሮ ኣብ ከባቢታት ናይዚ ከተማ ከረን ዓሪዱ ጸኒሑ። ድሕሪኡ ግን ናጽነት መጸ፣ ኣብቲ ሓራ ቦታ መረበቱ ክምለስ ስለ ዝተደለየ፣ ብዝሒ ናይቲ ነባሪ ስለ ዝወረረ ከኣ ከረን ከኣ ምስ ስፍሓታን ምስ ብዝሓን እዚ ናይ ሩባ ዓንሰባ ዝጥቀምሉ ዝጸንሑ ብኡ ክተሓዝ ስለ ዘይከኣለ እዩ መንግስቲ ከም ዓቢ ፕሮጀክት ገይሩ ቆላሕታ ገይሩ ወሳኒ ነገር እዩ ተባሂሉ እዚ ናይ 96 ኣብ ሩባ ዓንሰባ ዝተደኮነ ሰለስተ ነቑጣታት ኢና ማይና ምንጪ ማይና ማለት እዩ። እዚ ማለት ኣብ ላዕለዋይ ዓንሰባ ጀበል ጉሩ ዝበሃል ቦታ ኣሎ። ኣብ ዓንሰባ ኮይኑ እቲ ናይ ሩባታት ኣብ ማእከላይ ዓንሰባ፣ ኣብቲ ማእከል ዓንሰባ፣ ኣብ ታሕተዋይ ዓንሰባ ንብሎ እውን ኣብ ጸባባት። ስለዚ ካብዚኦም ትሽዓተ ዒላታት፣ ኣብዚኦም ሰለስተ ነቑጣታት ትሽዓተ ዒላታት ብዝተፈላለዩ ናይ ጸዓት ዝሰርሑ ሞተራታት ናይ ማይ ሳብመርሲብል ወይ ሰንትሪፊዩጋል ፓምፕ ገይሮም ናብ ሓደ ናይ ማእከል መጻረዪ ማይ ኣብ ዓንሰባ ናይ ትሪትመንት ፕላንት ዝተፈላለዩ ዓበይቲ ዲናሞታት ዝርከብዎ ካብኡ 8 ኪሎ ሜትር ሸፈነ ዘሎ ንቃጸይታ እዩ ዝመጽእ ማለት እዩ። ካብ ቀጸይታ ይኹን ኤጌን ዝተፈላለዩ ዓቐን ዘለዎም ቱቦታት ተዘርጊሑ ኣብ 96 ዝተሰርሐት ባስካ ሪዘርቫር ኣላትና ናይ 1000 ሜትር ኪዩብ ኣብ ሽፍሽፊት ብድፍኢት ናብኡ ይኸይድ። ካብ ቀጸይታን ካብ ሽፍሽፊትን ድማ ብግራቪትን ህዝቢ ብዝተፈላለየ ዓቐን ተዘርጊሖም ዘለዉ በብዓቐኖም ክሳብ ኣብቲ ናብ ዓብዩ ዝተዘርጊሖም ዘለዉ ካብ ሰለስተ ርብዒ ክሳብ ፍርቂ ኣገልግሎት ይህብ ማለት እዩ። ኣገልግሎት ቀረብ ማይ ከተማ ከረን ከም ስሙ ንህዝቢ ጽሩይ ዝስተ ማይ ብዝግባእ ንምብጻሕ ኣተኩሮ ገይሩ ዝዓዪ ትካል እዩ። ማይ ብዝተፈላለየ መልክዕ ናብ ተጠቃማይ ከም ዝበጽሕ ንምግባር ድማ ሓያል ጻዕሪ የካይድ ኣሎ። መስመር ቡምባታት ብምትእትታው፣ ብቦጣት ድማ ናብ ህዝቢ እናዞርካ ብምዕዳል ኣገልግሎት ክወሃብ ይከኣል እዩ። ኣብዚ እዋን እዚ ሸሞንተ መዐደሊ ነቑጣ፣ 22 ዔላታት፣ ሽዱሽተ ዓበይቲ መኸዘኒ ማይ ባስካ፣ 20 ዝኣኽላ ድማ ቦጣት ከም ዘለዋ እዩ ኣቶ ኣብርሀ ዝገልጽ። ኣብዚ ዝሓለፈ 10 ዓመታት ብኣገልግሎት ቀረብ ማይ ዝተዓደለ ማይን ህሉው ኩነታት እዘን ከዘንቲ ማይን ንምፍላጥ ተወኪስናዮ ነይርና። መብዛሕትኤን ዔላታት ፖምፓታት ወይ ከዓ ዝደፈና ስለ ዝኾና ካብ ስራሕ ስለ ዝወፃ እተን ትሽዓተ ጥራይ እየን ኣገልግሎት ዝህባ ዘለዋ ማለት እዩ። ንባስካታት ዝምልከት እውን ኣፀይታይ ኣሎ፣ ናይ ዓቢ ማለት እዩ። ቃጤታ ናይ 4500 ፊስቶ ዝሕዝ፣ ናይ 6 ፊት 5000 ፊስቶ ዝሕዝ፣ ናይ ፎርቶ እውን ኤገን 6000 ፊስቶ ዝሕዝ፣ ናይ እንኮዶ እውን ናይ 1000 ፊስቶ ዝሕዝ፣ ናይ ዋሊኮ 250 ክሳብ 300 ማይ ባስካታት ዝሕዝ ባስካታት እውን ኣለውና። እዚኦም ካብ ማእከላይ ዓንሰባ ጸባብ ጀበርግሉትን ወይ ሰለስተ ነቑጣታት ዝጭንቆ ትሕዝቶ ማይን ብዝምልከት ኣብዚ 10 ዓመት ኣገልግሎት ዝሃብዎ እንተርኢናዮ ብመስመር ዝተዓደለ 1.8 ሚልዮን ሜትር ኪዩብ እዩ። እዚ ማለት ኣስታት 9.5 ሚልዮን በርሚል ዝኸውን ኣብዚ 10 ዓመታት ብመስመር ማይ ክንዕድል ክኢልና። ካብዚአን ኣቐዲመን ዝጠቐስኩወን ትሽዓተ ዒላታት ካብዚአን ሰለስተ ነቑጣታት ብሓይሊ ናይ ሞተረታት ተደፊኡ ማለት እዩ፣ ምስ ኩሉ ቱቦታት ዝጸንሐ ማለት እዩ። ናይ ግሊ ቦጣት እውን እንተርኢና 2.8 ሚልዮን ሜትር ኪዩብ እዩ። እዚ 11 ሚልዮን በርሚል ዝኾነ ነዚ ህዝቢ ተጠቃማይ ዝሓለፈ ካብ 2014 ክሳብ 2023 ኣገልግሎት እዩ። በዚ ምዕደላ ነቑጣ ፎንታና ንብሎ ምስ መስመር ዝተኣሳሰረ ስለ ዝኾነ ኸዓ ናይ 5250 ሜትር ኪዩብ እዩ ዝኸውን ኣገልግሎት ረኺቡ ኣሎ ማለት እዩ እቲ ህዝቢ ኣብዚ ዝሓለፈ 10 ዓመታት። ከተማ ከረን ብስድራ ቤት 20,000 ብንጽል ድማ 92,000 ብዝሒ ነበርቲ ኣለዋ። ብዝሒ ህዝቢ ካብ ግዜ ናብ ግዜ እናወሰኸ ኣብ ዝኸደሉ ድማ ጠለባት ማይ ክዛይድ ንቡር እዩ። ምኽንያቱ ማይ መሰረታዊ ጠለባት ወዲ ሰብ ብምዃኑ። እዛ ከተማ ኣብ ርእሲ ዘለዋ ብዝሒ ህዝቢ ብንግድን ሽቕለትን ናብዛ ከተማ ዝውሕዝ ህዝቢ ተወሳኺ ጻዕቂ ይፈጥረላ እዩ። ፋብሪካ መድሃኒት፣ ዓበይትን ንኣሽቱን ሆቴላት፣ ካልኦት ናይ ንግዲ ትካላት ድማ ንዘሎ ጠለባት ማይ ከዛይድዎ ይኽእል እዩ። ነዚ ንምፍዋስ ኣገልግሎት ቀረብ ማይ ከተማ ከረን ምስ መሻርኽቲ ብምውህሃድ ትሕተ ቅርጺ ማይ ከተማ ከረን ንምዕባይን እኹል ቀረብ ማይ ንምውዳድን ብዝተፈላለየ ስም ዝፍለጥ ፕሮጀክት ማይ ከም ዘካየደ ሰነዳቱ ይሕብር። ትሕተ ቅርጺ ጽሩይ ዝስተ ማይ ከተማ ከረን ንምሕያሽ ዘሎ ሕጽረታትን ኣጋጢሙ ንዝነበረ ሕጽረት ማይን ካልእን ንምፍታሕ ፕሮጀክትታት ተሰሪሖም እዮም። ኣብዚ 96 ጥራይ ዝተተኮነ ወይ ተሓጸረን ካብ ግዜ ናብ ግዜ ብቐዳምነት ኣብ 96 ዝተሰርሐ ፕሮጀክት ዓንሰባ ዝጠቐስክዎ እዩ። ድሒሩ ኸኣ ኣብ 2014 ፕሮጀክት ጸባ ፎርቶ ተሰመየ ናይ 11 ኪሎ ሜትር ሸፈነ ዘለዎ ብዙሕ ወጻኢታት ተገብሮ ናይ 33 ሚልዮን ናቕፋ ዝወድእ ፕሮጀክት እውን ተሰሪሑ። እዚ እውን እቲ ዕላምኡ ኣብ ዓንሰባ ጥራይ ዝኸይድ ዝነበረ ማይ ኤገን ካብ ጸባብ ንፎርቶ ናብቲ ዝበረኸ ቦታ ንህዝቢ ኸኣ ድማ ተወሳኺ ምንጪ ማይ ንምፍጣር እዩ። ከም ዕላማ እሱ እውን ኣስተዋፅኦ ገይሩ ብጣዕሚ ጽቡቕ ለውጥታት ገይሩ ኣሎ ማለት እዩ። ድሒሩ እውን ከም ካልኣይ ፕሮጀክትታት ተሰርዐ ብመኸተን ልምዓትን ዓዲ ሃሎ እውን ኣብ 2020 እውን ተወሳኺ ምንጪ ማይ እውን ፈጢሩ እዩ። ፕሮጀክት ፎርቶ ዳዕሪት እዩ። ናይ 25 ኪሎ ሜትር ብፍላይ እዚ ናብቲ ዝበረኸ ቦታ ንፎርቶ ካብ ማርያም ዳዕሪት ንፎርቶ ደያብን ወራድን ንቓጽዒታ እዩ ተሰሪሑ። 14 ሚልዮን ናቕፋ ዝውድእ ወጻኢታት ገይሩ ዝያዳ ካብ ምንጪ ማይ ናይቲ ከተማ ከረን ብሰለስተ ኣንፈታት ከም ዝኸውን ኮይኑ ገሊኡ ናብ ቃጽዒታ ይመጽእ፣ ናብ ፎርቶ ይመጽእ ብክልተ ኣንፈት ናይ ጸባብን ካብ ዳዕሪትን ንፎርቶ፣ ካብ ዓንሰባ ንቓጼታይ፣ ካብ ጸባብ ንፎርቶ። ስለዚ ብሰለስተ ማእዝን ስለ ዝኾነ ተወሳኺ ምንጪታት ረኺቡ ብዙሕ መስመራት ተዘርጊሑ ህዝቢ ኣብ ደሓን ኩነታት ኣሎ ማለት እዩ። ጸገማት ክህልዎ ክእል ግን እቲ ናይ ዝርግሐ ናይ ማይ ሸፈነ 85 ሚእታዊት በጺሑ ኣሎ ኣብ ኩሉ ከባቢታት። እዚ ናይ መኸተን ልምዓትን ብዓዲ ሃሎ ዝተፈጸመ ብፍላይ ካብ ፎርቶ ናብ ከባቢ ሰለስተን ከባቢ ሓሙሽተን ዝነብሩ ፍሉይ ቦታ ዓዲ ሓሸን ዓዲ ሽቦን ናይ ብሓቂ ናይ 6 ኪሎ ሜትር ዝኸውን ንህዝቢ ኣብ መንበሪ ቤቱ ኣቐዲሙ ብኣእዱግን ብቦጥን ከገልግል ዝጸንሐ ሓድሽ መስመር ማይ ኣዋዲዱ ስርዓተ ቀረብ ማይ ገይሩ ናይ 275 ዓማዊል ድሮ ካብ 300 ዝሓተቱ ኣገልግሎት ክረኽቡ በቒዖም ኣሎ ማለት እዩ። ስለዚ ሸፈነ ምንጪ ማይና ካብቲ መበገሲኡ እናዓበየ እናዓበየ መጽእ ኣሎ። ካልእ እውን ኣብዚ ጥራይ ከይተሓጸረ ኣብ ከተማ ኣብ ንኡሳን ዞባታት ከረን ኣብ ንኡሳን ዞባታት ዝርከባ ዓድታት ከባቢታት እውን ዘጠርነፈ ኣሎ። ኣብነት ኣብ ከባቢ ሰለስተ ትትሪ ዝበሃል ኣሎ። ኣብ ከባቢ ክልተ ጁፋ ዝበሃል ኣሎ። ኣብ ከባቢ ሸውዓተ ሸረማ ደሮቕ ኣሎ፣ ቆና ኣሎ። ኣብ ከባቢ ሓደ በዓል ባምቢ ዝኣመሰላ ብዙሓት ኣለዋ ዓድታት። ብፍላይ እዚ ዝሓለፈ 10 ዓመታት ብዙሕ ፕሮጀክትታት ዝተዋደደለን ዓድታት ኣላ። ጁፋ ንባዕላ ናይ 1.6 ኪሎ ሜትር ሶላር ጸዓት ብምግላል ዝጸንሑ ብነቑጣ ተሰሪሑሎም ጽሩይ ዝስተ ማይ ስርዓት ቀረብ ማይ ረኺቦም ኣለዉ። ትትሪ ናይ 9 ኪሎ ሜትር ዝኸውን ካብ ሽታፍ፣ ዲጋ ሽታፍ እውን ናብ ህዝቢ ዝነብረሉ ቦታታት እውን ንሶም እውን ሮራ ቤት ገብሩ ብዝብል ፕሮጀክት እዩ ተሰሪሑሎም። በዓል ከይቦሳ ዝኣመሰለ ኣብ ዓበይቲ ቦታታት ከዓ ህዝቢ ብዙሕ ዝእከቡ ከዓ እሞ ፋሕ ኢሉ ዘሎ ኣብ ሓደ ዝተጠርነፉ እውን እሱ ስርዓተ ቀረብ ማይ ተገይሩሎም። ኣብ በዓል ከባቢ ሸውዓተ ቆነ ደረቕ ፕሮጀክታት ናይ 5 ኪሎ ሜትር ተዘርጊሑ፣ ነቑጣታት ተሰሪሑ፣ ባስካታት ተሰሪሑ፣ እንደገና ኣብ ሸሸረማ ብሕጂ እውን ከም መደብ ተታሒዙለን ዘለዋ ዲጊ ሓሸላ ብዓብዩ ኣብ ከባቢ 2 እትርከብ እሞ ምስ ከተማ ከረን ዘላ ምስ ብዝሓ ነበርታ ዝያዳ ጸገም ዘለዋ ኣብኡ ዝነበረ ድሪል ተበላሻ ፕሮጀክት ካብ ዓንሰባ ክዋደደለን ዲጊ ንሳ ባምቢ እውን ኣብ መስርሕ ዘሎ ፕሮጀክትታት እውን ኣሎ። ስለዚ ምንጪ ማይና ከተማ ጥራይ ዘይተሓፀረ ኣብቲ ንኡሳን ዞባታት ዘመሓድሮ ከባቢታት ብፍላይ በዓል ጎጉ እውን ዘሎ ዝርግሐታት ዳግማይ ተጸኒዑ ከም ምንጪ ማይ ዝፍትመሉ ተሓሲቡሎ እዚ ይመስል። ማይ ንህይወት ኣገዳሲ ባእታ ብምዃኑ ብቐጻልን ዘየቋርጽን ጽሩይ ስተ ማይ ክህሉ ኣገዳሲ እዩ። ብሰንኪ ዘይምዕሩይ ኣጠቓቕማ ማይ ሕጽረት ማይ ከጋጥም ዘሎ ተኽእሎ ድማ ዓቢ እዩ። ብተወሳኺ ህዝቢ ንዝተዋደደሉ ትሕተ ቅርጺ ማይ ናይ ምክንኻን ይኹን ምሕላው ሓላፍነት ብዝለዓለ ይግብኦ እዩ። እዚ ክኸውን እንተኾይኑ ድማ ኣፍልጦን ንቕሓትን ሕብረተሰብ ወሳኒ እዩ። ህዝቢ ከተማ ከረን ከኣ ኣብዚ መዳይ ዝነኣድ ምዃኑ እዩ ዝገልጽ ኣቶ ኣብርሀ። ብሓቂ ኣፍልጦ ህዝቢ ኣብ ኣጠቓቕማ ማይ ዝምልከት ናይ ብሓቂ ህዝብና እዚ ጨዋ ዝኾነ ባህልን ወግዕን ዝውንን ዕድለኛ ህዝቢ እዩ። ኣብ ኩሉ ንጥፈታት ስርሑ ድማ ውፉይን ንኹሉ ድሉው ኮይኑ ብህድኣት ኣስተውዒሉን ዘካየዶ ስራሓት ኣብ ምግምጋም ዝዓበየ ሓይሊ ኣለዎ እዩ። ከም ውጽኢቱ ድማ ኣብ ዝተፈላለየ ዝግበር ጎስጓሳት ተሳታፍነቱ ልዑል እዩ። ብፍላይ ኣብ ኣጠቓቕማ ማይ ዘሎ ኣፍልጦ ማይ ምስ ህይወት ዝተኣሳሰር ስለ ዝኾነ ግዴታዊ ሓላፍነት ኣለዎ። እዚ ማለት ኣብ ኣጠቓቕማ ማይ ውሕሉል ኣገባብ የዘውትር እዩ ማለት እዩ። ምናልባት ውሑዳት ነበርቲ ኣብ ኣጠቓቕማ ማይ ሸለልትነት ዘለዎም ክህልዉ ይኽእሉ እዮም። መብዛሕትኡ ነባሪ ግን ብሓቂ ዝምስገን እዩ። ብፍላይ ኣብ ምትሕልላፍ ቅልጡፍ ሓበሬታ ናይ ማይ ኩነታት፣ ንኣብነት ከም ምፍሳስ ማይ፣ ዝተሰብረ መስመራት ማይ፣ ካልእን ዘካየድ ንጥፈታት መርኣያ ንቕሓት እዩ። ስለዚ ኣብዚ ተመርኪስካ እዩ ድሕሪ ባይታ ናይዚ ከተማ ኣፍልጦኡስ ኣዝዩ ዓቢ ምዃኑ እዩ የርእየካ ማለት እዩ። ገና ኣብ ጎኒ ናይቲ ትካል ኮይኑ ዝተፈላለዩ ሓበሬታት ኣብ ኦፊስ ብምምጻእ ዝስምዖ ነገራት ነዚ ትካል እዚ ንቕድሚት ዘድፍኣሉ ምዕባሌታቱ ዝምነ ብቴሌፎን ይኹን እዋናዊ ሓበሬታ እናሃበ ኣፍልጦ ብጣዕሚ ጽቡቕ ኣሎ። ንቑሕ ዝኾነ ነባሪ ኣለና ወይ ዓሚል ኣለና ክብል ይኽእል። መስመራት ማይ እናዘርጋሕካ ብቐጥታ ኣብ መንበሪ ቤት ማይ ምዕዳል ዝተሓላለኸን ሃልኪ ዝሓትት ስራሕ እዩ። ይኹን እምበር ኣገልግሎት ቀረብ ማይ ከተማ ከረን ንህዝቢ በዚ ዝተጠቕሰ ኣገባብ ኣቢሉ ማይ ካብ ምዕዳል ኣይበኾረን። 5907 ዓማዊል ብመስመር ማይ ወይ ቡምባ ኣገልግሎት ዝረኽቡ ዓማዊል ምህላዎም እዩ ዝፍለጥ። ምትእትታው መስመራት ማይ ኣብ ቀጻሊ መስርሕ ከም ዘሎ እውን ኣቶ ኣብርሀ ገሊጽልና ነይሩ። ነዚ ብመስመር ማይ ኣገልግሎት ዝረክብ ዓሚል ብኣሃዱ ዓማዊል ዝተዳለወ ናይ ኣገልግሎት ታሪፍ ክፍሊት ከም ዘሎ እውን ገሊጽልና ኣሎ። ንኣገባብ ክፍሊትን ኩነታቱን ዝምልከት መብርሂ እውን ምስዚ ሓሳብ ተጠቓሊሉ ቀሪቡ ኣሎ። ናይ ማይ ክፍሊት ናይ ብሓቂ ምስ ኩነታት ዓሚል ኣተሓሒዘ እየ ክገልጾ ዝደሊ። እዚ ኣሃዱ ዓማዊል ዝበሃል ኣሎ፣ እዚ ትካል ሓደ ካብቶም ምንጪ ኣታዊ ቀረብ ማይ ከተማ ከረን እዩ ኸዓ። ልክዕ ን5907 ዓማዊል ኣገልግሎት ይህብ ወይ ይእንግድ ኣብዚ ግዜ እዚ። እዚ ኣሃዱ እዚ ነቶም ዘለዉና ዓማዊል እናተኸታተለ ቆጸርቲ ናቶም ኣንቢቡ ቢላት እናዳለወ ምዝርጋሕ፣ እቲ ካብ ዓሚል ኣብ እዋኑ ክእከብ ዝግብኦ ገንዘብ ምሉእ ብምሉእ ሓላፍነት ወሲዱ ዝተከታተል ኣሃዱ እዩ። እዚ ኣሃዱ እዚ ሓደ ናይ ሕትመት ቢላት ኣለዎ። ኣብ 4 ወርሒ ሓደ ግዜ እዩ። ኣብ ዓመት ድማ ኣርባዕተ ግዜ ሕትመት ቢል ሃልኪ ማይ ንዓማዊል ይሓትም። በዚ መሰረት እዩ ኸዓ ዝኸይድ። ምናልባት ዘጋጥሙ ዘሎ ምድንጋያት፣ ብዓብዩ እቲ ቢል ብሰለስተ ቅዳሕ ዝዳሎ ኮይኑ ኣብ ኣስመራ መንግስታዊ ትካል ቤት ማሕተም ሳቡር ዝሕተም እዩ። ኩልና ከም ንፈልጦ ቤት ማሕተም ሳቡር ከዓ ትካል መንግስቲ ኮይኑ ንመላእ ሃገር ዘለዉ ትካላት ናይ መንግስቲ ወይ ናይ ብሕቲ ከዓ ኣገልግሎት ዝህብ እዩ። ስለዚ ቅልጥፍ ኢልካ በቲ ሰዓት ትደልዮን ክትዓሞ ክትሽፍኖ ዘለካ ግዜ ጥራይ ዝድረት ኣይኮነን። ቅድሚኻ ብዙሕ ጠለባት ክህልዎ ስለ ዝኽእል ተጸቢኻ ግዜኻ ሓሊኻ እዩ ዝመጽእ። እዚ ሓደ ምድንጋያት ክህሉ ይኽእል እዩ። ቢል ከይሓዝካ ከዓ ዝኾነ ንጥፈት ክግበር ኣይክእልን እዩ። ካልኣይ እውን ናይ ምሕደራ ናይቲ ዝመጽእ ቢል፣ ቢል እውን ኣብ እዋኑ ምስ መጸ ኣብ ግዜኡ ዘይምሕታም እውን ኣሎ። እዚ ንባብ ኣብ ግዜኡ ተኸታቲልካ ዘይምውርራድ ኣብቲ ናይ ምሕደራዊ ብቕዓት እውን ሓደ ጸገማት ክህልወና ይኽእል እዩ። ንነዊሕ እዋን ዝኸደ ሽግራት ኣሎ። ምኽንያቱ ዋሕዲ ሰራሕተኛታት ኣለዉ። እዚኦም ኣስታት 6000 ዓማዊል በጺሖም ኣለዉ። ብሽዱሽተ ኣንበብቲ ቢል ጥራይ ነፍሲ ወከፍ ሓደ ዓሚል ሓደ ኣንባቢ ቢል ሰራሕተኛ 1000 ዝኾኑ ዓማዊል ሒዙ ኣሎ። እዚ ጻዕቂ ተደራረብሉ ኣጋጣሚ ይሓምም፣ ኣጋጣሚ ይገይሽ፣ ኣጋጣሚ ስራሕ ይገድፍ፣ ሓድሽ ሰራሕተኛ ይቑጸር። እዚ ሓድሽ ሰራሕተኛ ናይ 1000 ዓማዊል ኩነታት ክሳብ ዝፈልጥ ኣድራሻ ይኹን ካልእ ክሳብ ዘጽንዖ ዝመጹ ከም ብድሆታት ምድንጋያት ኣለዉ ማለት እዩ። ስለዚ እዚ ኩሉ ተደራሪቡ ዓሚል ብሓቂ መረረ የምጽእ እዩ። ዝሓለፈ ዓመታት ብዙሕ ኣብ ዝተፈላለዩ ኣኼባታት ኣብ ዝገበርናሉ ምስ ህዝቢ ምስ ዓማዊል እዚ ናይ ምድንጋያት ናይ ቢል መረርኡ ይገልጽ እዩ። ነዚ ከዓ ኣተኩሮ ጌርና ኣብዚ 2024 ንምፍዋስ ናይ ዳታ ቤዝ ሲስተም ፕሮግራም ተወዲኡ ተጻፊፉ ኣብ ምድላው ንርከብ ኣለና። እዚ ማለት ምስ ከተማ ኣስመራ ዝገብርዎ ሲስተማት ዳታቤዝ ማለት እዩ። ሓደ ዓሚል ንባቡ ሒዙ ባዕሉ መፂኡ ኣብ እዋን ኣብ ሰዓቱን ኣብ ደስ ዝበሎ ግዜ ዓቐን ገንዘቡ ወይ ንባብ ገንዘቡ ወይ ከዓ ትሕዝቶ ገንዘቡ ይኸፍል። እዚ እንታይ እዩ ዝሕግዘካ? ብፍላይ ሰራሕተኛ መንግስቲ ኮይኑ ዓቕሙ ዝህሉ ኩነታት መናብርኡ ብፕሮግራም ዝኸይድ ሰብ ክሳብ 8 ወርሒ ዝኣክል ተደራሪቦ ተፀኒሑ ኣዝዩ ሃሳዩ። ባዕሉ ንባብ ግን ወርሓዊ ወይ ክልተ ወርሓዊ ሒዙ ተመፂኡ ግን በቲ ዓቕሙ በቲ ንባብ ዘህልኾ ማይ እናኸፈለ ከም ፍታሕ ክመፅእ ይኽእል እዩ። ካልኣይ እውን ኣብ ኣከራይን ተኸራይን ዘሎ ሽግራት ይካረዩ እሞ ን8 ወርሒ ፀኒሖም ወይ 6 ወርሒ ይወፁ እሞ ኣብ ካሊእ ገዛ ይቕይሩ። እቲ ዋና ገዛ ግዳይ ይኸውን ማለት ሲ ኣይሰተናየን፣ ንሕና ኣይተጠቀምናሉ። ምክንያቱ ኣብ እዋን ኣብ ሰዓቱን ተሓቲሙ ዘህልኽዎ ማይ ክፍሊት ስለ ዘይመፆም ነበሩ። ኣብዚ እውን ምዕዞም ዘማሰል ነዚ ከዓ መሰረቱ ፍታሕ ክህልዎ እዩ ኢለ ዝኣምን። ኣብዚ ዝሓፀረ እዋን ከዓ ኣብዚ ወርሒ 4 ወይ ወርሒ 3 እቲ ሒዝዎ ዘሎ ትካል ናይ መንግስቲ ብዓዲ ሃሎ እዩ እቲ ፕሮሰስ ዝካየድ ዘሎ። ተወዲኡ ህዝቢ ነዚ መረረታት እዚ መሰረታዊ ፍታሕ ዝረኽበሉ ኣገባብ ፈጢርና ኣለና። ኣገልግሎት ቀረብ ማይ ከተማ ከረን ብሰለስተ መንገዲ እዩ ንህዝቢ ማይ ዝዕድል። መስመራት ቡምባ ብምዝርጋሕ፣ ብናይ ግሊ ተሽከርከርቲ ዝኾና ቦጣት፣ ከምኡ እውን ነቑጣታት ማይ ብምድኳን እዩ። ድሕረ ባይታተን ንህዝቢ ብቐጻሊ ማይ ኣብ ምዕዳል ዝርከባ ቦጣት ኣብ 1994 ብኣርባዕተ ቦጣት ከም ዝጀመረ እዩ ዝፍለጥ። እዘን ቦጣት ኣካል ኣገልግሎት ቀረብ ማይ ብምዃን ሕፅረት ማይ ኣብ ዘጋጥመሉ ኩነታት ንህዝቢ ማይ ብምዕዳል እወታዊ ተራ ከም ዘለዎም እዩ ኣቶ ኣብርሀ ግርማጽዮን ዝሕብር። ይኹን እምበር ኣብዚ እዋን ዝተገይሩ ዘሎ መጽናዕቲ ከም ዘመልክቶ ከባቢ 5 ሚልዮን ካብ ህዝቢ ዓለም ምስ ማይ ብዝተኣሳሰር ሕማም ዝጠንቁ ግዳይ ሞት ይኸውን ከም ዘሎ እዩ ዝፍለጥ። ስለዚ ማይ ብዝኾነ ይተዓደል የግዳስ ንጽህንኡ ዝተረጋገጸ ክኸውን ከም ዘለዎ ዘከራኸር ኣይኮነን። እሞ ኩነታት ቦጥን ንጽህና ዝዕድልኦ ማይን መልሲ ዘድልዮ ሕቶ እዩ። እዚ ኩነታት ናይ ግሊ ቦጣት ዝምልከት ኣንተወይ ትንክፍ ኣቢለ ጸኒሐ። ቦጣት ከም ኣካል ናይቲ ከም ካልኣይ ዕደላ ናይ ማይ ናይ ዝትካል ኮይነን ዝሰርሓ ማለት እዩ። እቲ ምንጪ ማይ 96 ከም ዝህነፅ እዩ ተገይሩ። ሽሕ ግዜ እኮ እቲ ፕሮጀክት እንተተሃንፀ ክሳብ ዝዋደድ፣ ክሳብ ኣዝዩ ዝርግሒኡ ሸፈኒኡ ምዕሩይ ስለ ዘይነበረ እቲ ግዜ እቲ ግን ኣድላይነት ናይ ቦጣት እውን ሽዑ እውን ጀሚሩ እዩ። ካብዚ እዩ እምበኣር ኩነታት ቦጥ ዓመት መፀ ወሰኽ እናገበራ ንህዝቢ ብዝተፈላለየ እዋናዊ ታሪፍ እናኽፈላ ኣገልግሎት ዝህባ ዘለዋ። ብፍላይ ኣብ ዓመት 2012 ድማ ብማሕበር ጽንዓት ብዝብል ስም ተጠርኒፎም 18 ኪሎ ሜትር ሸፈነ ካብ ዘለዎ ምንጪ ማይ ዓንሰባ ይኹን ወይ ጸባብ ካብ ናይ ውልቂ ዋናንቲ ዒላታት እናቐድሑ ብዝተወሰድሎም ሕጋዊ ታሪፍ 20 ናቕፋ ንሓደ በርሚል ክሸጡ ይርከቡ ኣለዉ ማለት እዩ። ብኣጠቓላሊ ናይ ግሊ ቦጣት ዝቐድሓሉ ምንጪ ማይ ካብ ዒላታት ናይ ውልቂ ሰባት እዩ። እዚኦም ሰባት እዚኦም ወነንቲ ጀራጅንን ልሙዕ ቦታታትን ዝተተኮነ ብኣታዊታቶም ዝመሓደሩ ሰብ ዝኸኣሉ እዮም። ተወሳኺ ግን ከም ምንጪ ማይ ሓገዝ እናገበሩ ነቲ ከተማ ጠጠው ናይ ከይብል ዝተፈቐደሎም እዮም። ብኡ መሰረት ድማ እዩ ካብ ዒላታት ብቐጥታ ብላምባርዲኒ ተጨንጊዑ ዝመጽእ። ስለዚ ዝተፈላለዩ ናይ ትሪትመንት ፕላን ናይ ፈወሳ ኣገባባት ኣይግበሩን እዩ። ብቐጥታ ካብ ዒላ እዩ ዝመጽእ። ምናልባት ዒላ ኩልና ከም ንፈልጦ ብርባዓ ሰባ ብዋሓይዝ እዩ ዝመጽእ፣ ብታሕቲ ፊልትሬሽን ገይሩ እዩ ዝመጽእ። ግን ክሳብ ክንደይ የተኣምነካ? ማይ ኩሉ ግዜ ካብ ዒላ ዝቕዳሕ ብቐጥታ ኣዝዩ ሽታ ዘለዎ ክኸውን ይኽእል እዩ። ምስ ክረማት ክመጽእ ከሎ፣ ኣብቲ መጀመርታ ክረማት ዒላታቶም ብላዕሊ ስለ ዘይተሓደማ እውን ክኣትዎ ንኽእል እዩ። ዘርኢ ሰዓት ክህልዎ ይኽእል እዩ። ብሓፈሻ ግን ብዙሕ ዝገነንን ጸገም ዘምጽእን ኣይኮነን። ኣየ ጽሬቱ ተሓለዎ እዩ ክንብል ንኽእል ኢና። ምኽንያቱ ነዊሕ ዓመታት ካብ ግዜ መስረታ ናይዚ ትካል እዚ ካብ 1990 ጀሚሩ እቲ ምንጪ ማይና ዒላታት እዩ ዘሎ። ነዊሕ እዋን ከዓ ሰብ ኣገልግሎት ዝጥቀመሉ ምናልባት እቲ ትካል ዝጥቀመሉ ዋላ ካብ ዒላታት ተመፁ ዝተሓደመ እየን። ምስ መፀ እውን ኣብቲ ማእከላይ ዓንሰባ ኣብቲ ናይ መፃረዪ ማይ ክሎሪን ካልእን ፈወሳታት ከም በዓል ሼብ ኣሉሚኒየም ሳልፌት ካልእን ካልእን መድሃኒታት እናገበረ ኣፃርዩ ናብ ባስካታት ዝዝርግሕ። እዚ ናይ ቦጣት ግን ብቐጥታ ስለ ዝኾነ፣ ቀጥታዊ ስለ ዝኾነ ንፁህ ኢልና ንዛረብን ግን ብዙሕ ሰብ ነዊሕ ዓመታት ስለ ዝጥቀመሉ ከዓ ብዙሕ ሽግራት ዘምፅእ ኣይኮነን። ሓደ ሓደ ኣብ እዋን ናይ ክራማት ዝመፅእ ፀገማት ኣሎ፣ ህዝቢ ዘዕዝምዝሞ ባዕሉ ሒዝዎ ዝመፅእ ረሳሕ ማይ የምፅእልና ይበሃል እዩ። ካብ ዝመፃሉ ቦታ ተፀኒዑ ድማ እቲ ዒላታት ዳህሳስን ናዕትን ይግበረሉ። ክፀሪ ከም ዘለዎ፣ ድበት ዓይኒ ማይን ፅሩይ ክኸውን ከም ዘለዎ፣ ክህደማ ከም ዘለዎን ከዓ ሓበሬታ ዝመፆ። ስለዚ ብዙሕ ኣሎ ኸውን ሓደ ሓደ ትርእዮታት ረሳሕቲ ሒዞም መፁ፣ ሽግራት ዘለዎን ሽታ ዘለዎን ንባዕለን እተን ቦጣትን እውን መፅናዕታት ይግበረለን እዩ። ናተን ታንከራት ረጂኖ ናተን ካልእን ካልእን ኣብ ማይ ዝረኣየሎም። ገሊአን ከይተፈተሻ ንነዊሕ እዋን ዝኸዳ ኣለዋ። ገሊአን ከዓ ፈተሻታት ይግበረለን። ኣንትረጂኖ ጥሬተን ዝተሓለዋ ክኾና፣ ምኽንያቱ ብፍላይ እቲ ናይ ሓፂን ነገር ናታመ ብምዃኑ ኣብ ጥዕና ወዲ ሰብ ሃሳቢ ብምዃኑ እውን ነዚ ዝያዳ ቆላሕታ ጌርና ንሰርሓሉ። ኣብቲ ናይ ማይ ግን ብዙሕ ዝምረር ናይ ሽግር የብሉን። ህዝቢ ከዓ ብቦጥ እዩ ዝግልገል ዘሎ፣ ኣብ ደሓን ኩነታት ኣሎ። ክቡራትን ክቡራንን ሰማዕትና፣ ንቀረብ ምንጪ ማይ ከተማ ከረን መበገሲ ጌርና ምስ ኣቶ ኣብርሀ ግርማጽዮን ኣካየዲ ስራሕ ኣገልግሎት ቀረብ ማይ ከተማ ከረን ከነካይዶ ዝጸናሕና ዕላል ገና ቀጻሊ እዩ ዘሎ። ንሎሚ ኣብዚ ክንዛዝሞ ንኣቶ ኣብርሀ ግርማጽዮን ንስለ ግዜኡ እናመስገንኩ፣ ደጊምና ኣብ ካልኣይ ክፋል ትሕዝቶ መደብ ክሳብ ንራኸብ ሰላም እናተመነኹ ዝሰናበተኩም ቤቲኤል ሰሎሙን እየ ካብ ኣገልግሎት ዜና ዞባ ዓንሰባ። ምስ ዝተረፉ መደባት ድምፂ ሓፋሽ ኤርትራ ሓድገኩም። ብወገነይ ሰላም።